ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሶማል ብዕሊ ኣባል ማሕበረሰብ ኣፍሪቃ ኮይና ምፍራማ፣ ኣብ ዳርፎር ብሰንኪ ኣብ ኒያላ ዝተኻየደ ውግኣት ልዕሊ 1000 ሲቪላውያን ምቕታሎም፣ ኤርትራ ብሰንኪ እገዳ ቆጠባዊ ብድሆታት ይገጥመና ኣሎ ምባላን እገዳ ክለዓለላ ጻውዒት ምቕራባን፣ ባንኪ ልምዓት ኣፍሪቃ ንኢትዮጵያ 43 ሚልዮን ዶላር ምሃቡን፣ እስክንድር ነጋ ምስ BBC ፎከስ ኦን ኣፍሪካ ገይርዎ ዘሎ ቃለ መሕተትን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሶማል ብማሕበረሰብ ምብራቕ ኣፍሪቃ ተቐባልነት ድሕሪ ምርካባ፣ ሕጂ ሙሉእ ብሙሉእ ኣባል ማሕበረኮም ሃገራት ምብራቕ ኣፍሪቃ ክትከውን ፈሪማ። ሶማል ካብ ነዊሕ እዋን ኣትሒዛ ኣባል ማሕበረሰብ ምብራቕ ኣፍሪቃ ክትከውን ክትጽዕር ዝጸንሐት ኮይና፣ ኣብ ዝሓለፈ ቀረባ እዋን ድማ እታ ሃገር ኣባል ናይቲ ማሕበር ክትከውን ተቐባልነት ረኺባ ነይራ እያ። ብዝሓለፈ ሰሙን ከኣ ናብቲ ማሕበረኮም ብወግዒ ድሕሪ ምጽንባራ፣ ምስ ሓበራዊ መደባት ኣባል ሃገራት ናይ ምውህሃድ መስርሕ ክትጅምር ከም ዝተፈቕደላ፣ ሕጂ ዋና ጸሓፊ እቲ ማሕበር ፒተር ማቱክ ገሊጹ ኣሎ። ሶማል ካብ 2012 ኣትሒዛ እያ ናብቲ ኣብ ታንዛንያ ከተማ ኣሩሻ ዝማእከሉ ማሕበረኮም ምብራቕ ኣፍሪቃ ንምጽንባር ክትሓትት ዝጸንሐት። ማሕበረኮም ምብራቕ ኣፍሪቃ ንታንዛንያ፣ ኡጋንዳ፣ ኬንያ፣ ደቡብ ሱዳን፣ ሩዋንዳን ብሩንድን ዝሓቖፈ ዞባዊ ማሕበር እዩ። ምስ ምጽንባር ሶማል ድማ ብዝሒ ኣባላቱ ናብ ሸውዓተ ዓብዩ ዘሎ እዚ ማሕበረኮም ምብራቕ ኣፍሪቃ ኣብ ናጻ ምንቅስቓስ ሰባትን ንግድን፣ ምምስራት ናይ ሓባር ባጤራን ፖለቲካዊ ፈደረሽንን ዘጠቓለለ ራእይ ዘለዎ፣ ኣብቲ ዞባ ብልጽግና ከምጽእ ተስፋ ተነቢሩሉ ዝርከብ ምትእኽኻብ እዩ። እዚ ብ1967 ብኬንያን ኡጋንዳን ዝተመስረተ ማሕበር፣ ኣብዚ እዋን እዚ ልዕሊ 150 ሚልዮን ህዝቢ ንዝርከቦ ዞባ ምብራቕ ኣፍሪቃ ሸፊኑ እዩ ዝርከብ። ካብ መወዳእታ ወርሒ ጥቅምቲ ናይ ዝሓለፈ ዓመተ 2023 ጀሚሩ ክሳብ ሕጂ ኣብ ኒያላ ኣብ ዳርፎር ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኣብ ዝተኻየደ ውግእ ልዕሊ 1000 ሰላማውያን ሰባት ህይወቶም ከም ዝሰኣኑ ኣመሓዳሪ ዞባ ደቡብ ዳርፎር ሓቢሩ። ኣመሓዳሪ ዞባ ደቡብ ዳርፎር በሺር መርሳል ምስ ዓረብ ወርልድ ፕረስ ኣብ ዝገበሮ ቃለ መጠይቕ፣ ኣብ ኒያላ ዘጋጠመ ፍጻመ ንመሰረተ ልምዓት እቲ ዞባ ዕላማ ብምግባርን ቀንዲ ዕዳጋታት ብምዝማትን ከም ዝተኻየደ እዩ ገሊጹ። ኣብ ኒያላ ኣብ ዝተኻየደ ኲናት ትሕተ ቅርጺ ኩለን ሚኒስትሪታት፣ ማለት ሽዱሽተ ሚኒስትሪታት ሙሉእ ብሙሉእ ክዓኑ እንከሎ፣ ዩኒቨርሲታት ድማ ከም ዝተዘምታ እዩ ሓቢሩ። ኣብዚ እዋን እዚ ሓያሎ ትካላት ናብ ኩለን ሆስፒታላትን ትካላት ጥዕናን እቲ ዞባ ሕክምናዊ ሓገዝ ንምብጻሕ ይሰርሓ ከም ዘለዋ እውን እዚ ኣመሓዳሪ ወሲኹ ኣመልኪቱ ኣሎ። ድሕሪ ኲናት ሓድሕድ ሱዳን 525,501 ዜጋታት ክመዛበሉ እንከለዉ፣ ኣብዚ ሕጂ እዋን ድማ ልዕሊ 1 ሚልዮን ተመዛበልቲ ኣብ ኣርባዕተ መዓስከራት ከም ዝርከቡ ይግለጽ። ኣብዚ እዋን ኣብ ዳርፎር ዳርጋ ኩለን ዓበይቲ ከተማታት ናይቲ ዞባ ብሓይልታት ቅልጡፍ ደገፍ ተታሒዘን ዘለዋ ኮይነን፣ እታ እንኮ ብሓይልታት ቅልጡፍ ደገፍ ዘይተታሕዘት ኣብ ከባቢኦም ዘላ ከተማ ግን ኣልፋሽር ከም ዝኾነት ይፍለጥ። ኣልፋሽር እውን ክሕዝዋ ጻዕርታት ይገብሩሉ ኣብ ዘለዉ እዋን፣ ብከም ኣሜሪካ ዝኣመሰላ ሃገራት ምዕራብ እቲ ክባን ዕጽዋን ናይታ ከተማ ክለዓል ኣብ ልዕሊ ሓይልታት ቅልጡፍ ደገፍ ጸቕጥታት ይግበር ኣሎ። ኤርትራ ኣብ ልዕሊኣ ብሕብረት ኤውሮጳን ኣሜሪካን ተነቢሩ ዘሎ እገዳ ንከቢድ ቆጠባዊ ብድሆታት ኣቃሊዕኒ ብምባል ክለዓለላ ኣብ ውድብ ሕቡራት ሃገራት ጻውዒት ኣቕሪባ። ኣብ ውድብ ሕቡራት ሃገራት ተኻይዱ ኣብ ዘሎ ኣኼባ ቃል ዘስምዐት ወኪል ኤርትራ ኣብ ውድብ ሕቡራት ሃገራት፣ እቲ ኣብ ልዕሊ ኤርትራ ተነቢሩ ዘሎ እገዳ ኣብ ልዕሊ ኣብ ምምዕባል ዝርከባ ሃገራት፣ ብፍላይ ድማ ሃገራት ደቡባዊ ክፋል ዓለም ዘውርዶ ዘሎ ከቢድ ኣሉታዊ ጽልዋ ብምጉላሕ፣ ብሓደ ወገን ዝውሰድ ወይ በይናዊ እገዳታት ብቕልጡፍ ክለዓል እያ ጻውዒት ኣቕሪባ። እታ ነዚ መግለጺ ሂባ ዘላ ናይ ኤርትራ ልኡኽ ኣብ ውድብ ሕቡራት ሃገራት ሶፊያ ተስፋማርያም ቀጺላ፣ ኤርትራ ነዚ ከምዚ ዝኣመሰለ ኣስገዳዲ ስጉምታት ከም እትኹንኖ ድሕሪ ምግላጽ፣ ምጥሓስ ቻርተር ውድብ ሕቡራት ሃገራትን መትከላት ኣህጉራዊ ሕግን ዘርኢ እውን ኢላ። እታ ልኡኽ ነዚ እገዳታት ኢሰብኣውን ዘይስነ ምግባራውን ናይ ፖሊሲ ስሕተት እዩ ኢላ ክትገልጾ እንከላ፣ ንሃገራት ንምድኻምን ግቡእ ምዕባለኦም ንምምንዛዕን ዝተዳለወ ተግባራት እዩ ኢላ። እቲ ተግባራት እውን ኣብ ውሽጢ ስርዓታት ኣህጉራዊ ዝምድናታት፣ ስርዓታት ንግድን ዝኾነ ምኽንያት የብሉን ክትብል እንከላ፣ ነቲ ኣብ ልዕሊ ኤርትራ ተነቢሩ ዘሎ እገዳ ድማ ቆጠባዊ ማሕለኻ ዘስዕብ ብምባል እያ ክለዓል ጻውዒት ዘቕረበት። ነቲ ኣብ ልዕሊ ኤርትራ ዝተነብረ እገዳ ሓደ ብሓደ ክትጠቕሶ ኣብ ዝጀመረትሉ እዋን ድማ፣ ነቲ ብመንግስቲ ኤርትራ ተነቢሩ ዘሎ እገዳ ክትጠቅስ እንከላ፣ ነቲ ሕብረት ኤውሮጳ ኣብ ዝሓለፈ ቅነ ዘናውሖ እገዳ እውን ጠቒሳቶ እያ። ንኽልቲኡ እገዳታት ድማ ኣብ ዞባዊ ዘይምርግጋእ ኣበርክቶ ዝገብር ጉድለት ዘለዎ ዘለዎ ጂኦፖለቲካዊ ስትራተጂ ኢላቶ። ብሰንኪ እቲ ናይ ኣሜሪካን ናይ ሕብረት ኤውሮጳን እገዳታት ድማ ጽላታት ቆጠባን ሃገራዊ ድሕነትን ኤርትራ ብኸቢድ ተሃስዩ፣ ንልምዓታዊ መደባት እታ ሃገር እውን ዕንቅፋት ኮይንዎ እውን ኣሎ ኢላ። ኣብቲ መግለጺ ከምዚ ዓይነት ናይ ሓደ ወገን ናይ ኣስገዳድ ስጉምታት ደው ክብል ዝጸውዐት ልእኽቲ ኤርትራ፣ ኣብ ቻርተር ውድብ ሕቡራት ሃገራት ተሰኒዱ ከም ዘሎ ልኡላዊ ማዕርነት ኣህዛብን መሰል ምዕባለኦምን ምኽባር ኣገዳሲ እዩ እውን ኢላ። ማሕበረሰብ ዓለም ካብዞም ኣገደስቲ መትከላት ወጻኢ ዝውሰዱ ስጉምቲ ክነጽጎምን ክስርዞምን ከተተሓሳስብ እንከላ፣ ኤርትራ ነቲ ንልዕሊ 60 ዓመታት ኣብ ልዕሊ ኩባ ዝተነብረ እገዳ ክለዓልን እታ ሃገር ካብ ዝርዝር መወልቲ ግብረ ሽበራ ዝኾና ሃገራት ክትእለን እውን ጻውዒት ኣቕሪባ። ከም ዝዝከር ኣብ ዝሓለፈ ቀረባ መዓልታት ሕብረት ኤውሮጳ ነቲ ኣብ 2021 ምስ ኲናት ትግራይ ብዝተሓዝ ኣብ ልዕሊ ኤርትራ ኣንቢርዎ ዝነበረ እገዳ መሊሱ ኣብ ውሽጢ ኤርትራ ጉዳያት ሰብኣዊ መሰላት ኣይተመሓየሸን ብምባል ን3 ዓመታት ኣናዊሕዎ እዩ። ኢትዮጵያን ባንኪ ልምዓት ኣፍሪቃን ኣብ ኢትዮጵያ ዝርከብ ሕርሻዊ ንጥፈታት ምንቅስቓስ ንኣሽቱን ማእከሎትን ትካላት ንግድን ንምሕያል ናይ 43 ሚልዮን ዶላር ናይ ሓገዝ ስምምዕ ተፈራሪመን። እቲ ብባንኪ ልምዓት ኣፍሪቃ ንኢትዮጵያ ዝወሃብ ናይ 43 ሚልዮን ዶላር ሓገዝ ናብ ፕሮጀክታት ኣግሮ ኢንዱስትሪ ልምዓትን ዝቐንዐ ምዃኑ ተገሊጹ። ሚኒስተር ፋይናንስ ኢትዮጵያ ኣሕመድ ሽደ ድማ እቲ ብባንኪ ልምዓት ኣፍሪቃ ዝወሃብ ሓገዝ ንኣሽቱን ማእከሎትን ትካላት ንምዕባይ ኣብ ወፍሪ ክውዕል ምዃኑ ገሊጹ። ኣብቲ ናይቲ ስምምዕ ናይ ምፍርራም መደብ ብሽም መንግስቲ ኢትዮጵያ ሚኒስተር ፋይናንስ ኣሕመድ ሽደ ክርከብ እንከሎ፣ ንባንኪ ልምዓት ኣፍሪቃ ወኪሉ ድማ ምክትል ዋና ዳይሬክተር ቤት ጽሕፈት ባንኪ ልምዓት ኣፍሪቃ ኣብ ዞባ ምብራቕ ኣፍሪቃን ኣካያዲ ናይ ኢትዮጵያ ቤት ጽሕፈት ዶክተር ዓብዱል ካማራን ተረኺቡ እዩ ፈሪሞሞ። ኣብዚ እዋን ሓደ ካብ መራሕቲ ዕጡቕ ጉጅለ ፋኖ ምዃኑ ዝንገረሉ ናይ ቅድም ጋዜጠኛን ፖለቲከኛን እስክንድር ነጋ ምስ መንግስቲ ንምዝርራብ ክሳብ ሕጂ ዝኾነ ውሳነ ከም ዘይተወስደ ዘሎ ገሊጹ። እስክንድር ነጋ ምስ ሓደ BBC Focus on Africa ዝብል ናይ ማዕከን ዜና BBC መደብ ኣብ ዝገበሮ ቃለ መሕትት፣ ኣብ ክልል ኣምሓራ ዘሎ ግጭት ብዘተ ንምፍታሕ ምስ መንግስቲ ዝርርብ ክግበር ብዛዕባ ዘሎ ተኽእሎ ኣመልኪቱ ኣብ ዝሃቦ መልሲ፣ ክሳብ ሕጂ ኣብ ውሳነ ኣይበጻሕናን ኣለና ኢሉ። ንሱ ኣብ ዘረብኡ፣ ብዙሓት ጉጅለታት ፋኖ ምስ መንግስቲ እዮም ዝዋግኡ ዘለዉ። ነፍሲ ወከፍ ጉጅለ ድማ ናጻ ናቱ ውሳነታት ኣለዎ። ኣብቲ ክልል ዝንቀሳቐሱ ዝተፈላለዩ ጉጅለታት ፋኖ ንምጥርናፍ ድማ ጻዕሪ ይግበር ኣሎ። ኣብዚ እዋን ብዛዕባ ሓድነት ኢና ንዛረብ ዘለና። እዚ መስርሕ ምስ ተዛዘመ፣ ምስ መንግስቲ ብዛዕባ ክግበር ዝኽእል ዘተ ውሳነ ክብጻሕ ይኽእል እዩ ኢሉ። ንሱ ቀጺሉ፣ ዘተ ብመትከል ቅቡል እዩ ድሕሪ ምባል፣ ኣብ ኣፍሪቃ ዝተራእየ ተመክሮ ብምጥቃስ፣ ድሕሪ ብዙሕ ሰብኣዊ ህልቂትን ምዕናው ንብረትን ተዋጋእቲ ሓይልታት ናብ ዘተ ክምለሱ ርኢና ኢና። ንዓና ኲናት መወዳእታ እንወስዶ ኣማራጺ እዩ። ብዙሓት ብምቕታልን ብምዝባልን ነቲ ኲናት ዝጀመሮ መንግስቲ እዩ ክብል ድማ ከሲሱ። እስክንድር ነጋ ብሰላማዊ መንገዲ ፖለቲካዊ ቃልሲ ገዲፉ ናብ ጎነጻዊ ቃልሲ ዝተጸንበረሉ ምኽንያት ክገልጽ እንከሎ ድማ፣ ብሰንኪ መንነቶም ብኣማኢት ኣሽሓት ዝቑጸሩ ኣምሓሩ ስለ ዝተቐትሉ፣ ሚልዮናት ካብኣቶም ብሓይሊ ድማ ካብኦም ስለ ዝተመዛበሉ እየ ውሳነ ወሲደ ብምባል ናብ ዕጥቃዊ ቃልሲ ዝተጸንበረሉ ምኽንያት ዝገለጸ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።